ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላምኩም ይብዛሕ ዝኸበርኩምን ዝተፈተኹምን ተዓዘብትና፣ ብፍላይ ድማ ኣፍቀርቲ ውድድር ቅድድም ብሽክሌታ ኣብ ዘዘለኹሞ ሰላም ንዓኹም ይኹን። ከምቲ ልሙድ ዝተፈላለዩ ዝረኸብናዮም ትዕዝብትታት ሒዝናልኩም ቀሪብና ኣሎና። ኣቐዲምና ክትከታተሉና ብኽብሪ እንዳዓደምና፣ ላይክ፣ ሼር ምግባር ንዓና ዓቢ ሓገዝ ስለ ዝኾነን ኣብ ቀጻሊ ንእነዳልዎ መደባትና ብሉጽ ንኽኸውንን ዝገብሮ ኣስተዋጽኦ ቀሊል ስለ ዘይኮነ፣ ላይክ ከይገበርና ኣይንሕለፍ ክብል ከዘኻኽረኩም እፈቱ። ኣብ ሲኔማ ሰመረ ጥዑሙ ዝነቀ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ዝኸበርኩም ተኸታተልትና፣ ኣብዚ ኣርባዕተ ኤርትራውያን ተቐዳደምቲ ክሳተፍዎ ዝቐነዩን ሎሚ ሓምሻይ መድረኹ ብምስልሳል ዝዛዝም ንራብዓይ ዓመቱ ዝካየድ ዘሎ ኣብ ሃገረ ኢጣልያ ዝእንገድ ኣድሪያቲክ ኢዮኒስ ኣመልኪትና ሓፈሻዊ ትዕዝብትታትና ክነካፍለኩም። ሽሕ እኳ ኣርባዕተ ኤርትራውያን ዝወዳደሩሉ ዘለዉ ይኹን፣ እንተኾነ ግን ኣቓልቦ ብዙሓት ሰሊቡ ዘሎ ናትናኤል እዩ ደሚቑ ኣብ ምውጻእ ዝርከብ ዘሎ። ሄኖክ ሙሉብርሃን ኣብ መበል ሳልሳይ መድረኽ ሻውዓይ ኮይኑ ውድድሩ ክዛዝም ብምኽኣሉ ዘኹርዕ ውጽኢት ክኸውን እንከሎ፣ ብሓፈሻ ዝሓሸ ምንቅስቓስ ኣርእዮም ብምህላዎም ንብሉጽ ስርሖም ከይጠቐስናዮ ክንሓልፍ ኣይንመርጽን። እንተኾነ ግን ዝዓበየ ጉዳይ ኮይኑ ዘሎ ናትናኤል ኣብ ናይ ትማሊ መድረኽ ነቲ ኣብ ናይ ግዜ መሪሕነት ማለት ኣብ ምድብ ጀነራል ክላሲፊኬሽን ቀዳማይ ኮይኑ ዝመርሕ ዘሎ ፊሊፖ ዛና ቀዲምዎ ሻምናይ ኮይኑ ውድድሩ ክዛዝም ብምኽኣሉ ግዜ ክኸስብ ስለ ዝኸኣለ እቲ ናይ ግዜ ፍልልይ ናብ 15 ወሪዱ ይርከብ። በዚ ምኽንያት ናትናኤል ኣብዚ ሎሚ ዝዛዝም መድረኽ ንፊሊፖ ቀዲሙ ውድድሩ ምስ ዝዛዝም፣ ብዘይካዚ እውን ኣብተን ናይ ኢንተርሚዲየት ቅጽበታዊ ውድድር በሊጹ ግዜ ምስ ዝኸስብ ንናይ ብሉጽ ናይ ግዜ ተቐዳዳማይ ትወሃብ ብጫ ማልያ ክዕወተላ ከም ዝኽእል ዘጠራጥር ኣይኮነን። እዚ ክንብል እንከለና ግን ፊሊፖ እውን ነቲ ሒዝዎ ዘሎ ናይ ግዜ መሪሕነት ዓቂቡ ተዓዋቲ ክኸውን ዝገብሮ ጻዕሪ ርዱእ ኮይኑ ኣሎ። እሞ ናትናኤል ንተነጺፍዎ ዘሎ ናይ ነጥቢ ፍልልይ ኣጽቢቡ ንኽዕወት ክቃለስ ናብዚ ውድድር ክኣቱ ካብ ኮነ፣ ፊሊፖ ድማ መሪሕነቱ ክዕቅብ ኣብ ከቢድ ጻዕሪ ክጽመድ ካብ ኮነ፣ መኖም ክዕወት ይኽእል ይኸውን? ኣብዚ መዳይ እዚ ጻዕሪ ጋንትኦም ኣብ ግምት ወላ ዝኣቱ ይኹን፣ ኣብ ቀረባ ግዜ ካብ ዘካይድዎ ውድድራት ግን ዝተጓናጸፍዎ ዓወታት እንተዓዚብና፣ ዓቕሚ ናይ ነፍሲ ወከፎም ክንፍትሽ ክንፍትን። እዞም ተቐዳደምቲ ደቂ ሃገር ክሳብ ዘይኮኑ፣ ኣብ ዓዶም ካብ ዘካይድዎ ዝነበሩ ውድድራት ገዲፍና፣ ካብ ናይ ፕሮፌሽናል ጉዕዞኦም ክንፍልም። ናትናኤል ናይ ፕሮፌሽናል ጉዕዞኡ ኣብ 2018 ዝፈለመ ኮይኑ፣ ክሳብ ሕጂ ኣብ 56 ኣህጉራውያን ውድድራት ክሳተፍ እንከሎ፣ ዘመዝገቦ ዓወት ምስ ንዕዘብ፣ ብዘይካቲ ናይ መድረኽ ዓወት ዘመዝገቦ፣ ኣብዚ ዓመት እዚ ጥራይ ኣብ ቱር ዲ ሩዋንዳ ኣብ ዘካየዶ ናይ 2.1 መዐቀኒ ዘለዎ ውድድር ክዕወተሉ እንከሎ፣ ንናይ ብጫ ናይ ኩሉ መዳያዊ ተቐዳዳማይ፣ ቀጠልያ ናይ ብሉጽ መንእሰይ፣ ከምኡ ድማ ሰማያዊ ብሉጽ ናይ ዓቐብ ተቐዳዳማይ ክዕወት ብምኽኣሉ፣ ብሓፈሻ ንሰለስተ ምድብ ክዕወተሉ ብምኽኣሉ ደሚቑ ዝወጸ እዩ ነይሩ። ብተመሳሳሊ፣ ናትናኤል ነዚ ውድድር ኣብ 2020 ተዓዊትሉ ምንባሩ ናይ ቀረባ እዋን ተዘክሮ እዩ። ብዘይካዚ፣ ኣብ 2019 ኣብ ቱር ዲ ኦስፔር ናይ ብሉጽ ናይ ነጥቢ ተወዳዳሪ ተባሂሉ ንቀጠልያ ማልያ ክዕወተላ ክኢሉ ነይሩ። ናትናኤል ኣብ 2021 ከምኡውን ሎሚ ዓመት ጥራዩ ንጂሮ ክሳተፈሉ ዝኸኣለ። ኣብቲ ዘካየዶ ውድድር ድማ ኩላትና ዝተዓዘብናዮ ብኣዝዩ ብሉጽ ምንቅስቓስ ውድድሩ ብሰላም ክውድእ ክኢሉ ኣሎ። ብኣንጻሩ ፊሊፖ ዛና ኣብ 2016 ናይ ፕሮፌሽናል ጉዕዞኡ ዝፈለመ ኮይኑ፣ ቅድሚ ክልተ ዓመት ንናትናኤል ቀዲሙ ናብ ኣህጉራዊ ውድድራትን ፕሮፌሽናል ጋንታታትን ዝተጸንበረ እዩ። ፊሊፖ ወላ እኳ ኣብ ሃገሩ ኢጣልያ ብብርክት ዝበለ ውድድራት ጸብለል ክብል እንተኸኣለ፣ ኣብ ኣህጉራዊ ውድድራት እንተመጺና ግን ፊሊፖ ኣብ 2021 እዩ ኣብ ቸክ ሳይክሊንግ ቱር ፈላሚ ናይ ብጫን ቀጠልያን ማልያ ክዕወት ዝኸኣለ። ኣብ ናይ ሎሚ ዓመት ኣብ ጂሮ ዲ ኢጣልያ ልዕሊ ናትናኤል ጸብለል ክብል ዝተራእየ ፊሊፖ ክሳብ ሕጂ ሓንሳብ እዩ ተዓዋቲ ብጫ ማልያ ክኸውን ክኢሉ። ምናልባት ኣብዚ ናይ ሎሚ መድረኽ ንናትናኤል ክበልጾ እንተ ደኣ ክኢሉን ነጥቡ ክዕቅብ እንተ ደኣ ተሓጊዙን ንኻልኣይ ግዜኡ ተዓዋቲ ክኸውን ክበቅዕ እዩ። ሓፈሻዊ ትዕዝብትታትና ናትናኤል ክሳብ ሕጂ ኣብ ዘካየዶ ውድድር ነዚ ብዕድመ መሰትኡ ዝኾነ ፊሊፖ በሊጽዎ ዝርከብ እኳ እንተኾነ፣ ኣብ ኣድሪያቲክ ግን መን እዩ ክበልጽ ሓቢርና ሎሚ መዓልቲ ክንዕዘቦ ኢና። እንተኾነ ግን ንድሕሪት ተመሊስና ምስ ንዕዘብ ናትናኤል ኣብ ምሕኳር ዓቐብ ሓደ ካብቶም ብሉጽ ምንቅስቓስ ዘርእዩ ክኸውን እንከሎ፣ ፊሊፖ ግን ኣብ ዓቐር ሓዃሪ ብዘይምዃኑ ኣብዘን ዝሓለፋ ዓቐብ ዝዓብለለን መድረኻት ንዘመዝገቦን ንዝሓዞን ተርታ ተመልኪትና ክንዛረብ ንኽእል ኢና። ስለዚ ኣብዚ ሎሚ ክልተ ተረርቲ ዓቐበት ተዳልዩሉ ዘሎ መድረኽ ናትናኤል በሊጹ ክዕወት ትጽቢት ተገይሩ ኣሎ። ነዚ ትዕዝብቲ እዚ ዝድርዓልና ድማ ናትናኤል ኣብ ናይ ብሉጽ ናይ ዓቐብ ተወዳዳሪ ይመርሕ ስለ ዘሎ፣ ነዛ ሰማያዊ ማልያ እዚኣ ንምዕቃብ ኣብ ክልቲኤን ዓቐብ ክህሉ ግድነት ገይርዎ ኣሎ። ናትናኤል ኣብዚ ናይ ሎሚ ውድድር ልክዕ ከምቶም ናይ ዓቐብ ተወዳደርቲ ናይ ዓቐብ ካታጎሪ ተዓዊቶም ጠጠው ዝብሉ ጠጠው ኣይክብልን እዩ። ምኽንያቱ ናትናኤል ስኑ ነኺሱ ነተን ናይ ኢንተርሚድየት ከምኡውን ናይ መድረኽ ወላ እውን ኣይተዓወት ንፊሊፖ ቀዲሙ ሕንጻጽ ምስ ዝረግጽ ግን ንናይ ብጫ ማልያ ክዕወተላ ዘለዎ ተኽእሎ ዓቢ ክኸውን ክኢሉ ኣሎ። ብዘይካዚ ናትናኤል ኣብ ናይ ብሉጽ ትሕቲ ዕድመ መንእሰይ ንጊያቤቲ ተኸቲሉ ካልኣይ ብምህላዉ ኣብዘን ዝጠቐስናየን ምድብ ክዕወት ምስ ዝኽእል ሕጂ እውን እዛ ናይ ብሉጽ መንእሰይ ትወሃብ ጻዕዳ ማልያ ክለብሳ ምዃኑ ርዱእ ነገር እዩ። እዛ መድረኽ እዚኣ ንናትናኤል ናይ ሞት ምድብ ኮይና ኣላ። ምኽንያቱ ፊሊፖ ነታ ኣትኪሉ ዝወዳደረላ ዘሎ ብጫ ማልያ ኢሉ እዩ ናብዛ መድረኽ ክኣቱ። ናትናኤል ግን ንሰለስተ ዓወት እዩ ናብዚ መድረኽ ክኣቱ ክኢሉ ዘሎ። ስለዚ ኣብ ልዕሊኡ ዘሎ ጸቕጢ ከባራትዖ ድዩ ወላስ ክሽርሽሮ እዩ መድረኽ ዝምልሶ ሕቶ እኳ እንተኾነ፣ ናትናኤል ኣብ ጂሮ ወዲቑ ተሃስዩ እንከሎ ውድድሩ ክዛዝም ብምኽኣሉ ግን እዚ ናይ ሎሚ ጸቕጢ ስንኻ ነኺስካ ናይ ምውድዳር መንፈስ ከሕድረሉ ኢና ክንጽበ። ኣብዚ ቀንዲ ክርሳዕ ዘይብሉን እቲ ዋና ነገር ኮይኑ ዘሎን ድማ ሓገዝ ኣባላት ጋንታ እዩ። ናትናኤል ልዕሊ ማንም ካልእ ግዜ ሎሚ ሓገዝ ናይ ጋንትኡ ዝጽበየሉ ዘሎ እዋን ኮይኑ ኣሎ። ምኽንያቱ ናትናኤል ኣብቲ ናይ ዓቐብ ሒዝዎ ዘሎ መሪሕነት ንምዕቃብ ቼዝ ራይደርስ ተሰምዮም ዘለዉ ንዝሃደመት ጉጅለ ኣርኪቦም ኣብቲ ናይ ኢንተርሚድየት ቅጽበታዊ ውድድር ክዕወት ተደልዩ ዘሎ ወዲ ጋንትኦም ናብ ቅድሚት ንምምራሕ ከቢድ ዕዮ ክስከሙ እዮም። ብዘይካዚ ብሬክ ኣወይ ተባሂሎም ዘለዉ እውን ሎሚ ንናትናኤል እዮም ክሰርሕሉ። ብፍላይ ኣብ ናይ መወዳእታ ኪሎ ሜተራት ናይቲ ውድድር ናትናኤል ኣብ ቅጽበታዊ ውድድር ክህሉ ስለ ዘለዎ ብሬክ ኣወይ ተቐዳደምቲ ንናትናኤል ካብ ቼዝ ራይደርስ ተቐቢሎም እንዳሰሓቡ ኣብተን 3 ኪሎ ሜተራት ናይ መዛዘሚ ሕንጻጽ ከብጽሕዎ ክግደዱ እዮም። ካብኡ ንኔው ዝኣመንካ ኣሚንካ ደቂስካ ሕደር ከም ዝበሃል ስራሕ ናብ ናትናኤል ክኸውን እዩ። ኣብዚ ግዜ እዚ ናትናኤል ሒዝዎ ዘሎ ሓላፍነት እንተ ደኣ ተዓዚብና ሓደ ናይ ውልቁ ደረጃ ክዕቢ ከም ዘለዎ ክቃለስ እንከሎ፣ ብዘይካዚ ነዞም ሎሚ ንዕኡ ንምዕዋት ከቢድ ስራሕ ከሰላስሉ ተዳልዮም ዘለዉ ደቂ ጋንትኡ ከሕፍሮም የብሉን። ብዘይካዚ ከም ኤርትራዊ መጠን ወላ ደኣ ሒዝዎ ዘሎ ዓወት ዓብን እኹልን ክኸውን እንተኸኣለ፣ እንተኾነ ግን እቲ ንህዝብኻ ንምሕጓስ እትገብሮ ዘይጸዓድ ስራሕ ኤርትራዊ ሎሚ እውን ካብ ቢንያም ሓሊፍና ኣብ ናቱ ክንዕዘቦ ከም ንኽእል ርዱእ ነገር ኮይኑ ኣሎ። ምናልባት ናትናኤል ኣብዛ ውድድር ዕዉት ምስ ዝኸውን፣ እቲ ናይ ፈለማ ዕዉት መድረኽ ኣድሪያቲክ ኢዮንሴ ካብ ምዃን ሓሊፉ፣ እቲ ናይ ፈለማ ኤርትራውን ኣፍሪቃውን ዕዉት ኣድሪያቲክ ክኸውን እዩ። ብዘይካዚ፣ ነቲ ኤርትራ ኣብ ኣዝዩ ሓጺር ናይ ግዜ ፍልልይ ዝበዝሐ ሃገራዊ ዓወታት ዝተጓናጸፈትሉ ብምዃን ተታሒዙ ዘሎ ሃገራዊ ክብረ ወሰን መሊሱ ክውስኸሉ ምዃኑ ተፈሊጡ ኣሎ። ኣብዚ ትማሊ ሻምናይ ተርታ ዝሓዘሉ መድረኽ ተዓዋቲ ክኸውን ዝበቕዐ፣ ኣብ ናይ ፕሮፌሽናል ጉዕዞኡ ናይ ፈለማ ናይ መድረኽ ዓወት ዘመዝገበ ሪካርዶ ሉካ እዩ። ናትናኤል ኣብዚ ዓመት እዚ ደኣ እዩ ኣብ ኤውሮጳ ካብ ዝተሰላሰሉ ውድድራት ናይ ፈለማ ናይ መድረኽ ዓወት ከመዝግብ ክኢሉ እምበር፣ ኣብ ካልእ ውድድራት ልዕሊ ሓሙሽተ ግዜ ናይ መድረኽ ዓወት ከመዝግብ ክኢሉ እዩ። ብሓፈሻ ኣብዚ ክሳብ ትማሊ ዝተኻየደ ውድድር ተታሒዙ ዘሎ ደረጃታት ምስ ንዕዘብ፣ ኣብ ናይ GC ዝመርሑ ዘለዉ ተቐዳደምቲ ፊሊፖ ዛና፣ ናትናኤል ተስፋጽዮን፣ ቫዲም ፕሮኒስኪ፣ ሉካ ኮቪሊ፣ ጀፈርሰን ኬፔዳ፣ ማይክል ቢስካራ፣ ሎሬንዞ ፎርቼንቶ፣ ኢድዋርዶ ሳንድሪ፣ ፓውል ዳብል፣ ኦሊቨር ስቶክዌል ብምዃን ካብ ቀዳማይ ክሳብ 10ይ ኮይኖም ኣለዉ። ብዘይካዚ ኣብ ናይ ጀነራል ክላሲፊኬሽን እቲ ወሃብ ብሉጽ ናይ ግዜ ተቐዳዳማይ ፊሊፖ ዛና ቀዳማይ ክኸውን እንከሎ፣ ኣብ ናይ ዓቐብ ድማ ናትናኤል ተስፋጽዮን ካብ ድሮን ሆፐር ይመርሕ ኣሎ። ኣብ ናይ ስፕሪንተር ክላሲፊኬሽን ማለት ቀያሕ ማልያ ድማ ሪካርዶ ሉካ ክኸውን እንከሎ፣ ኣብ ናይ ጻዕዳ ማልያ ማለት ንብሉጽ መንእሰይ ትወሃብ ድማ ጊያቤቲ ሒዝዋ ኣሎ። ከምዚ ኣቐዲሙ ዝተገልጸ፣ ሎሚ ሓምሻይ መድረኽ ውድድር ኣድሪያቲክ ኢዮንሰ መዛዘሚ መድረኽ ኮይና፣ ሓፈሻዊ ዕዉታት ናይዚ መድረኽ ኣብ ፖድዮም ዝድይብሉ እዋን እዩ እሞ፣ ናትናኤል ከምዚ ክግለጽ ጸንሐ፣ ብዘይካቲ ስኑ ነኺሱ ኣብ ውድድር ምጽማዱ፣ ተወሳኺ ጋንትኡ ንእትገብረሉ ሓገዝን ተወፋይነትን ኣብ ግምት የእቲኻ፣ ከምኡ እውን ኣብ ናይ ዓቐብ ብዘርእዮ ዝነኣድ ብቕዓት ተወሳሲኹ ክሰልጦ ምስ ዝኽእል፣ ሰለስተ ግዜ ኣብ ፖድዮም ክንዕዘቦ ትጽቢት ተገይሩ ኣሎ። ዝኸበርኩም ሰማዕትና፣ ኣብ ሓፈሻዊ ውጽኢት የራኽበና። ናይ ሎሚ ኣብዚ ወዲና ኣለና። ላይክ፣ ሼር ምግባር ኣይትሕመቑ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።